ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኣብይ ኣሕመድ ዘተ ክገብር እየ ምባሉ፣ ኣብ ደደቢት መጥቃዕቲ ዝተፈጸመሉ ቦምባ መቀልዑ፣ መንግስቲ ኢትዮጵያ ብዛዕባ ዶክተር ቴድሮስ ኣድሓኖም ዘቕረቦ ተቃውሞ፣ ሰራዊት ኣሜሪካ ብጉዳይ ዩክሬን ኣብ ተጠንቀቕ ከም ዘሎ ምግላጹን፣ ኣብ ገማግም ባሕሪ ኣሜሪካ ኣጋጢሙ ዘሎ ሓደጋ ምጥሓልን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ሓይልታት ትግራይ ዘተ ከካይድ ምዃኑ ተዛሪቡ። ኣብይ ኣሕመድ ምስቶም ንዝሓለፈ 15 ኣዋርሕ ክዋግኦም ዝጸንሐ ሓይልታት ትግራይ ዘተ ከካይድ ምዃኑ ዝተዛረበ ኣብቲ ምስ ኣቦ ወንበር ጉጅለ ዲያስፖራ ኢትዮጵያ ዝገበሮ ውልቃዊ ርክብ ከም ዝኾነ ተገሊጹ ኣሎ። እዚ ይኹን እምበር ኣብይ ኣሕመድ ብቓልዕ ባዕሉ ምስ መራሕቲ ትግራይ ዘተ ክገብር እየ ኢሉ ክሳብ ሕጂ ኣይተዛረበን ኣሎ። ኣብቲ ምስ መስፍን ተገኙ ዝበሃል ኣቦ ወንበር ኮሚተ ህዝባዊ ጉዳያት ኢትዮጵያውያንን ኣሜሪካውያንን ዝገበሮ ውልቃዊ ርክብ ከኣ ቀዳማይ ሚኒስትር ኣብይ ኣሕመድ ዘሎ ኲናት መዛዘሚ ክግበረሉ ምስ መራሕቲ ትግራይ ዝርርብ ከካይድ ከም ዝኾነ እዩ ንመስፍን ነጊርዎ ዘሎ። መስፍን ድሕሪ እቲ ምስ ኣብይ ዝገበሮ ርክብ ከም በዓል ማዕከን ዜና ኣሶሽየትድ ፕረስ ጸብጺባቶ ከም ዘላ እቲ ቀዳማይ ሚኒስትር ምስ ትግራይ ዝርርብ ክነካይድ ኢና ከም ዝበሎም እዩ ተዛሪቡ ዘሎ። መስፍን ኣብ ዘረብኡ ምስ ኣብይ ኣሕመድ ብቐዳም ኣስታት 5 ሰዓታት ዝጸንሐ ውልቃዊ ርክብ ከም ዘካየዱ፣ ኣብቲ ርክብ ከኣ ኣብይ ኣሕመድ እዚ ነገር ከብቅዕ ልዑል ድሌት እዩ ዘለዎ፣ እቲ ሓደ ወገን እውን ድሌት ክህልዎ ኣለዎ ድሕሪ ምባል፣ ቀዳማይ ሚኒስትር ኣብይ ኣሕመድ ዘተ ክግበር እዩ፣ ምኽንያታዊ ዘተ፣ ድሌታት ናይዛ ሃገር ቀዳምነት ዝገብር ዘተ ከም ዝበሎም፣ እቲ ኣብ ዝሓለፈ ቀረባ መዓልታት ናብ ኢትዮጵያ ምብጻሕ ኣካይዱ ዝነበረ ፍሉይ ልኡኽ ሕቡራት መንግስታት ኣሜሪካ ከኣ ብዛዕባ እቲ ጉዳይ ኣፍልጦ ከም ዘለዎ ተዛሪብዎም ኣሎ። እዚ ናይ ሓደ ናይ ኢትዮጵያ ዲያስፖራ ኮሚቴ ኣቦ ወንበር ዝኾነ መስፍን ኣብቲ ንማዕከን ዜና ኣሶሽየትድ ፕረስ ሂብዎ ዘሎ መግለጺ፣ ዝበዝሑ ሰባት ኣብይ ነቲ ውግእ ንምዝዛም ክቕጽል እዮም ዝደልዩ ነይሮም። በዚ እዩ ከኣ እቲ ናይ ዲያስፖራ ኮሚቴ ርክብ ክግበር ዝሓተተ። ኣብቲ ርክብ ግና ቀዳማይ ሚኒስትር ኣብይ ኣሕመድ ዘይኮነ ምክትሉ ወይ ድማ ሓለቓ ስታፍ ክመጽእ እንዳተጸበዩ ኣብይ ኣሕመድ ባዕሉ ከም ዝመጾም፣ ነቶም ኮሚቴ ከኣ ኣብይ ኣሕመድ ኣብዚኣ ንዓይ እመኑኒ፣ ናብ ውሽጢ ትግራይ ዘይደፍኣና መንግስቲ ተጋሩ ንተቓለስቲ ትግራይ ዘለዎም ደገፍ ዳግመ ግምት ክገብሩ ግዜ ዝህብ እዩ ከም ዝበሎም ድሕሪ ምግላጽ፣ መስፍን ምምሕዳር ኣብይ ኣሕመድ ህዝቢ ንህወሓት ንኽዛተ ክደፍኦ እዩ ዝደሊ ዘሎ ድሕሪ ምባል፣ ኣብይ ኣሕመድ ናብ ትግራይ ዝኣክል ሰብኣዊ ሓገዝ ክኣቱ ከፍቅድ ምዃኑ ከም ዝገለጸሎም እውን ተዛሪቡ። ብዛዕባ እዚ ሕጂ ምምሕዳር ኣብይ ኣሕመድ ምስ መራሕቲ ትግራይ ክዛተ ምዃኑ በዚ ኣቦ ወንበር ናይ ዲያስፖራ ኮሚቴ ተዋሂቡ ዘሎ መግለጺ ብዝምልከት ድማ ብወገን መንግስቲ ኢትዮጵያ ዝወጸ ሓበሬታ የለን። ማዕከን ዜና ኣሶሽየትድ ፕረስ ሓቢራቶ ከም ዘላ ድማ ሕቡራት መንግስታት ኣሜሪካ ብዛዕባ እቲ ሓድሽ ልኡኽ ዴቪድ ሳተርፊልድ ናብ ኢትዮጵያ ዝገበሮ ምብጻሕ ክሳብ ሕጂ ዝኾነ ሓበሬታ ከም ዘየውጸት ዘላ፣ ግን እቲ ልኡኽ ሕጂ እውን ብጉዳያት ቀርኒ ኣፍሪቃ ንምዝታይ ኣብ ቀረባ መዓልታት ናብ ግብጺ፣ ሕቡራት ኢማራት ዓረብ፣ ቱርክን እስራኤልን ክበጽሕ ከም ዝኾነ ገሊጻ ኣላ። ብዕለት 7 ጥሪ ምሸት ኣብ ትግራይ ኣብ ደደቢት ኣብ ሓደ ቤት ትምህርቲ ተዓቒቦም ኣብ ልዕሊ ዝነበሩ ሲቪላውያን ተመዛበልቲ ኣብ ዝተፈጸመ ናይ ድሮን መጥቃዕቲ 58 ሲቪላውያን ህይወቶም ዝሰኣኑ ኮይኖም፣ ሕጂ ተረኺቡ ብዘሎ ተረፍ ናይቲ እቲ መጥቃዕቲ ዝተፈጸመሉ ቦምባ ከኣ እቲ መጥቃዕቲ ብናይ መን ድሮን ከም ዝተፈጸመ ተቓሊዑ ኣሎ። ኣብ ትግራይ ዝርከቡ ሰራሕተኛታት ትካላት ረድኤት ነቲ ኣብ ደደቢት መጥቃዕቲ ዝተፈጸመሉ ቦምባ ናይ ድሮን ስብርባር ስኢሎም ንመርበብ ሓበሬታ ፖለቲኮ ዝለኣኹ ኮይኖም፣ እታ መርበብ ሓበሬታ ብመንገዲ ክኢላታት ጌራ ድሕሪ ዝገበረቶ ምጽራያት፣ እቲ ቦምባ ኣብተን TB2 ተባሂለን ዝጽውዓ ቱርኪ እትሰርሐን ድሮናት ዝግጠም ሌዘር ተመራሒ ዓይነት ቦምባ ከም ዝኾነ ኣረጋጊጻ እያ ዘላ። ከም መግለጺ እታ ማዕከን ከኣ እቲ ዝበጽሓ ስእልታት ኣብቲ ቦታ መጥቃዕቲ ድሕሪ ዝተገብረ ዳህሳስ ብዕለት 13 ጥሪ ብሰራሕተኛታት ረድኤት ስእሊ ከም ዝተላዕለሉ፣ እቲ ተረፍ ናይቲ ብድሮን ዝተፈነወ ቦምባ ከኣ ስእሉ ኣብ ኢዶም ምስ በጽሐ ብክኢላታት መርመራ ምስ ተገብረሉ፣ እቲ ቦምባ ኣብተን ናይ ቱርኪ TB2 ዝበሃላ ድሮናት ዝግጠም MML ዝበሃል ሌዘር ዘለዎ ተመራሒ ቦምባ ከም ዝኾነ ከም ዘረጋገጹ ተሓቢሩ ኣሎ። እዘን ድሮናት ከኣ ንጥፈታተን ብግቡእ ከሳልጣ ወትሩ ምትዕርራይ ከምኡ ድማ ምክንኻን ክግበረለን ዘድሊ ብምዃኑ ኣብ መሬት ንዕአን ዘካይዱ ቱርካውያን ከም ዘለዉ፣ እንድሕር እዚ ኣብ ልዕሊ ሲቪላውያን ዝግበር ዘሎ መጥቃዕቲ ተደጊሙ ከኣ ቱርኪ እውን ተሓታቲት ክትከውን ከም እትኽእል እዛ ማዕከን ሓቢራ ኣላ። ነዚ ሕጂ ብጭብጢ ዝተሓገዘ ኣብ ኢድ እዛ መርበብ ኣብቲ ዘሎ ርኽበት ብዝምልከት ድማ ካብ መንግስቲ ቱርኪ ይኹን ኢትዮጵያ ክሳብ ሕጂ መልሲ ኣይተዋህበን ኣሎ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ትማሊ ደጊሙ ነቲ ውድብ ን5 ዓመታት ክመርሕ ዘረጋገጸሉ፣ ኣባላት ላዕለዋይ ቦርድ እቲ ውድብ ብዓብላሊ ድምጺ ከድምጹሉ ዝተረኣዩ ኮይኖም፣ ሕጂ ድማ ኢትዮጵያ ንምምራጽ ዶክተር ቴድሮስ ኣድሓኖም ብዝቃወም መልክዕ ደጊማ ናብ ውድብ ጥዕና ዓለም ዝቐንዐ ደብዳበ ልኢኻ ኣላ። ኣብቲ ደብዳቤኣ ኢትዮጵያ ቀዳማይ ደብዳቤኣ ሰማዒ ስኢኑ ብውድብ ጥዕና ዓለም ንጎኒ ክግደፍ ብምግባሩ ከም ዘቖጥዓ ድሕሪ ምግላጽ፣ ኣብ ውድብ ጥዕና ዓለም ዘሎ ልኡኻ ኣብ ቅድሚ ላዕለዋይ ቦርድ ውድብ ጥዕና ዓለም መግለጺ ክህብ ብምኽልካሉ እውን ሕማቕ ከም ዝተሰምዓ ዝተሰምዓ ገሊጻ ኣላ። መንግስቲ ኢትዮጵያ ኣብቲ ሓድሽ ደብዳቤኡ ንዶክተር ቴድሮስ ኣድሓኖም ዳይሬክተር ውድብ ጥዕና ዓለም ክኸውን ደጊፉ ከም ዝነበረ፣ ከምኡ ድማ ካልኦት ሃገራት ኣፍሪቃ ክድግፍኦ ከም ዝጎስጎሰ፣ ግን ኲናት ምስ ጀመረ ሓቀኛ ሕብሩ ኣርእዩ ብምባል ክኸስስ እንከሎ፣ ዝሰደድዎ ናይ ጥርዓን ደብዳበ ንጎኒ ከም ዝተገድፈን ኣብቲ ናይቲ ውድብ ኣኼባ ቃል ከተሰምዕ ከም ዘይተፈቕደላን ሓቢራ እያ ንዶክተር ቴድሮስ ኣድሓኖም ዘለዋ ተቃውሞ ክትገልጽ ተራእያ ዘላ። ከም ዝፍለጥ ዶክተር ቴድሮስ ኣድሓኖም ትማሊ ብላዕለዋይ ቦርድ ጥዕና ዓለም ድሕሪ ምምራጹ ኣብቲ ኣብ ወርሒ 5 ዝካየድ ዕላዊ ምርጫ ንበይኑ ሕጹይ ዘሎ ብምዃኑ ካብ ሕጂ ደጊሙ ነቲ ውድብ ንዝቕጽሉ 5 ዓመታት ክመርሕ ምዃኑ ኣረጋጊጹ እዩ ዝርከብ። ሰራሕተኛታት ሓለዋ ገማግም ባሕሪ ኣሜሪካ ኣብታ ኣብ ዝሓለፈ ቀዳም ምሸት ኣብ ገማግም ፍሎሪዳ ዝጠሓለት ጃልባ ዝነበሩ ሃለዋቶም ዝተሰኣነን 37 ሰባት ይደልዩ ምህላዎም ተገሊጹ። ሰብ መዚ ኣሜሪካ ብዛዕባ እቲ ሓደጋ ትማሊ ክፈልጡ ዝኸኣሉ ገፈፍቲ ዓሳ ብሰሉስ ሓደ ሰብኣይ ምሉእ ኣካል ኣብ ዘይጠሓለት ጃልባ ኮፍ ኢሉ ካብ ነዊሕ ርሕቀት ከም ዝረኣዩ ሓበሬታ ብምሃቦም እዩ። እቲ ብህይወት ዝተረኽበ ሰብ ኣብ ዝሃቦ ሓበሬታ ኣብታ ጃልባ ዝነበሩ ሰባት ካብ ሃገረ ባሃማስ ብቐዳም ከም ዝተበገሱን ኣብ መንጎ ግን ከቢድ ኩነታት ኣየር ከም ዘጋጠሞምን ኣረዲኡ። ሰበ ስልጣን ኣሜሪካ እታ ጃልባ ኣካል ዘይሕጋዊ ምስግጋር ሰባት ክትከውን ከም እትኽእል ሓቢሮም ኣለዉ። ካብቲ ሓደጋ ዝተረፈን መንነቱ ዘይተገልጸን ውልቀ ሰብ ኣብ ዝሃቦ ሓበሬታ ኩሎም ኣብታ ጃልባ ዝነበሩ ሰባት መድሕን ህይወት ወይ ቬስት ገይሮም ከም ዘይነበሩ ኣረዲኡ ኣሎ። ኣብዚ እዋን እቲ ድልያ ብመራኽብን ነፋርትን ተሓጊዙ ይካየድ ከም ዘሎ ዝተሓበረ ኮይኑ ክሳብ ትማሊ ሰሉስ ምሸት ከኣ ዋላ ሓደ ሰብ ኣይተረኽበን ነይሩ። ኣብ ዩክሬን ዘሎ ወጥሪ እናዓበየ ኣብ ዝመጻሉ ዘሎ እዋን 8500 ዝኾኑ ወተሃደራት ኣሜሪካ ተበገስ ዝብል ትእዛዝ ንምስማዕ ኣብ ተጠንቀቕ ምህላዎም ሚኒስትሪ ምክልኻል ኣሜሪካ ካብ ቤት ጽሕፈቱ ፔንታጎን ገሊጹ። ሩስያ ናብ ዶብ ዩክሬን 100,000 ዝግመት ሰራዊት ኣጸጊዓ እኳ እንተሃለወት ነታ ሃገር ናይ ምውራር መደብ ከም ዘይብላ ብተደጋጋሚ ክትገልጽ ጸኒሓ ኣላ። ሃገራት ምዕራብ ንተጻብኦ ሩስያ ብናይ ሓባር ስትራተጂ ንምምካት ኣብ ዝንቀሳቐሰሉ ዘለዋ እዋን ፕሬዚደንት ኣሜሪካ ጆ ባይደን ትማሊ ሰኑይ ምስ ኣውሮጳውያን መሻርኽቱ ናይ ቪድዮ ዘተ ምክያዱ ጸብጻብ ቢቢሲ ኣመልኪቱ። እዚ ይኹን እምበር ሰራዊት ክዋፈር ዶ ኣለዎ የብሉን ኣብ ዝብል ጉዳይ ዛጊት ኣብ ውሳነ ኣይተበጽሐን ኣሎ ክብል ፔንታጎን ገሊጹ ኣሎ። እዚ ዝኸውን ካልኦት ምዕባለታት ስዒቦም ኔቶ ግብረ መልሲ ዝህብ ሓይሊ ከንቀሳቕስ ምስ ዝውስን ጥራይ ክብል እውን ወሃቢ ቃል ፔንታጎን ጃን ኪርቢ ገሊጹ ኣሎ። እስጳኛ፣ ፈረንሳን ሆላንድን ዝርከብአን ኣባላት ኔቶ ዝኾና ሃገራት ምክልኻል ምብራቕ ኤውሮጳ ንምድንፋዕ ናይ ውግእ ነፈርትን መራኽብ ውግእን ንምስዳድ ኣብ ምድላው ምህላወን እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።